ሰላም ኣሕዋት፣ ኣብዛ ናይ ማይክሮሶፍት ፓወርፖይንት ክላስ እምበኣር ከመይ ጌርና ሓፈሻዊ ትዕዝብቲ ብዛዕባ ናይ ገጽ ናይ ፓወርፖይንት ሓዳሽ ምስ ከፈትናያ እንታይ ኣሎ ሓፈሻዊ ትዕዝብቲ ክንወስድ ኢና። ብመጀመርታ ናበይ ክንከይድ ኢና? ናብዛ ፋይል ትብል ደላ ክንከይድ ኢና። ካብኡ ብኡ ክንጅምር። ኣብዛ ፋይል እንታይ ኣለና እንድሕር ዳ ኢልና ዝተወሰኑ ነገራት ኣገደስቲ ኣለዉ። ብመጀመርታ ኩሉ ግዜ ባይዘወይ በዚ ኢና ከማን ክንሓልፍ። ከም ትሪእዋ ዘለኹም እንታይ ትብል ኣለሃና? ነቶም ዝተወሰኑ ኣንግላት ዝሓቆፈት ኣለሃና። ንሳ እታ ቀዳመይቲ እያ፣ ኣብ ሰለስተ ዝተኸፈለ ስለ ዝኾነ። ካልኣይቲ በይ ኣላ እንድሕር ኢልኩምኒ ብዓባያ እታ ሓንጻጽ ትመስል ኣለሃና ነለኩም ከምዚ ኢላ። ንሳ ከዓ ኩሉ እቲ ብኢድ ጸጋም ንገብሮ ምንቅስቃሳት ኣብዚኣ እዩ ፕሪንት ዝኸውን ዝወጻልና ማለት እዩ። ንኣብነት እንታይ ተኢልና ሕጂ ንኣብነት ኣብ ሆም ጸኒሕና፣ ሆም ኣለና፣ ሆም ናይ ገዛ ርእሳ ነገራት ሓቂፋ ኣላ። ንኣብነት እንታይ ተኢልኩምኒ ኣብዚ እታ ሓዳሽ ክንከፍት እንድሕር ደኣ ደሊና ሓዳሽ ገጽ እዚኣ ንህለትኩም ኤክሰተራ ኤክሰተራ ማለት እዩ። ሕጂ ኣብ ሆም ጸኒሕና ናብ ኒው እንድሕር ደኣ ከይድና ኒው ብኢድ የማን እቲ ዝተወሰነ ነገራት ፕሪንት ትገብረላ ተውጻልና ኣላ ተሰሓቂፋቶ ደላ። ኒው ንኣብነት እንታይ ሓቂፋ ኣላ እንድሕር ኢልኩምኒ ኣብዚ መጽእ ክላስ ክንሪኦ ኢና ደኣ እምበር ኣብዚ ዝተወሰኑ ቴምፕሌት ኣብ ኣገልግሎትና ዝውዕሉ ኣለዉ። ከምኡ እውን ኣብዚ እቶም ኣቐዲምና ዘበልናዮም ዝተናኸፍናዮም ቴምፕሌታት ማለት ኣቐዲምና ዝተጠቀምናሎም ዳግማይ ክንጥቀመሎም እንድሕር ደሊና ኣብኡ መጻልና ኣሎ ማለት እዩ። ኤክሰተራ ኤክሰተራ ኣለና። ሕጂ እንታይ ክብለኩም ደልየ፣ ነፍሲ ወከፈን ኣንግልሲ ናይ ገዛ ርእሰን ትሕዝቶ ሓቂፈን እየን ዝርከባ። ንኣብነት ኦፐን ኤክሰተራ፣ ክሎዝ፣ ኤክስፖርት፣ ሼር፣ ነፍሲ ወከፈን እንድሕር ደኣ ክሊክ ጌርና ንኩለን ፈትንወን እንታይ ከም ደሎ ንምርኣይ ንሕና ሓደ ብሓደ ብዝመጽእ ክላስ ክንመሃሮ ኢና። ኣብዚ ግን ሓፈሻዊ ትዕዝብቲ ስለ ዝኾነ ከምዚ ትሪእዎ ኣለኹም ሓቂፈን ርከባ። ቀጺልና ናብታ ቀዳመይቲ ፓርት እንድሕር ክንከይድ ደሊና ናብዛ ትሪእዋ ዘለኹም ቀስቲ በዚኣ ኢና ኩሉ ግዜ ንኣብነት ኒው ምስ ተመለስና፣ በዚኣ ኢና ኩሉ ግዜ ናብቲ ገጽ ናይቲ ፓወርፖይንት ክንምለስ። ሕጂ ኣብኣ ከይድና ክሊክ እንድሕር ደኣ ጌርና ናብዚ ትሪእዎ ዘለኹም ተምጻና ማለት እዩ። ኣብ ሆም እንድሕር ንመጺና ንኣብነት ንበል ኣብ ሆም ንምጻእ። ሆም እቲ ኩሉ ግዜ ንረኽቦ ነገርና እዩ። እሱ ኣብ ሰለስተ ዝተመቕለ እዩ። ንኣብነት መብዛሕትኡ ግዜ ኣብኡ ኢና ንሰርሕ። ኣብ ሰለስተ ዝተመቕለ እዩ ክብለኩም ከለኹ በዚ ወገን እቲ ናህና ስላይድ ኣሎ ኩሉ ግዜ ማለት እዩ። ስላይድ እቲ ክፋላት ናይቲ ገጻትና እዩ። ነፍሲ ወከፍ ስላይድ ሕጂ ንኣብነት ኣብዚኣ ክሊክ እንድሕር ገይረ ኣበይ ተንጸባርቕ ተኢልኩም ንኸኣኒ እዚ እቲ ንሰርሓሉ ወይ ድማ ኤዲቲንግ ቴክስት ይኹን ቪድዮ ፒክቸር ኩሉ ንገብረሉ ነገር እዚ ኣብዚ እዩ። እንደገና ቀጺልና፣ ወርድ እዚ ፓወርፖይንት እውን ንሱ እውን ኣብ ንኣብነት ዝተወሰነ ኣንግል ኣለዎ። እንድሕር ክንሪኦ ደሊና የኖት እንድሕር ኢልኩምኒ እዞም ኣብ ላዕሊ ዘለዉ ከም ትሪእዎም ዘለኹም እዞም ላዕሊ ዘለዉ ንሶም እቶም ኣንግላት እዮም። ንሶም እንታይ ሓቂፎም ይርከብ እንድሕር ኢልኩምኒ ንኣብነት እታ ቀዳመይቲ ሆም ኢልና ኣቲናያ ዘለና ዝተወሰነ ነገራት ሓቂፋ ኣላ። እንታይ ተኢልና ኣብዚ እቶም ቀዳሞት ከምዚ ንኣብነት ባክ፣ ፎርዋርድ፣ ኢንፍሮንት ወይ ድማ ካት፣ ኮፒ፣ ፔስት ኤክሰተራ ክንብል እንድሕር ደሊና ወይ ኒው ስላይድ ኤክሰተራ እቶም ኣገደስቲ ኣገደስቲ ፈንክሽናሊቲ ኣለዉ። ቀጺልና ካብኦም ኣገደስቲ ዘበሉ ከዓ እንታይ ኣለዉ? እቶም ንጽሕፈት ኤዲቲንግ ክንገብረሎም ንኽእል ማለት፣ ክንዕብዮ ንጋድም፣ ሕብሪ ክንቅይር ናይ ቴክስት ክንዕብዮ ሳይዝ ናቱ ካልእን ካልእን እንድሕር ደኣ ደሊና ኣብዚ ኣለዉ ማለት እዩ። ቀጺልና እንታይ ኣለና? ኣብዚ ሓፈሻዊ ምቅያራት ወይ ድማ ቅዲ ምምጻእ ኣብ እቲ ብዓቢኡ ቴክስትና ማለት ሴሌክሽን ኤ ምስ በልና ኩሉ ሴሌክሽን ንገብሮ ብዓቢኡ ምቅያራት ክነምጽእ ተደሊና ኣብዚ ኣለና። ቀጺልና ንበዓል ሼፕን ካልእን ዘጠቓለለ እውን ኣብ ሳልሳይ ኣካል ኣለና። ኣብ ላዕሊ እንታይ ኣለና? ሪከርድ ወይ ድማ ኮመንት፣ ሼር ኣለና ኤክሰተራ። ሕጂ እዚ እቲ ሓፈሻዊ ትዕዝብቲ ናይቲ ሓንቲ ኣንግል እያ። ሆም ኢልና ኣቲናያ ዘለና እቲ ገዛና ማለት እዩ። እንድሕር ደኣ ቀጺልና ሽዑ እንታይ ክብለኩም ደልየ? ፓወርፖይንት ምስ ከፈትናዮ ኣብቲ ውሽጢ ምስ ኣተና እውን ዝተወሰነ ኣንግላት ኣለዎ። ንኣብነት ሆም ሓደ ኣንግል እዩ፣ ኢንሰርት ካልኣይ ኣንግል እዩ፣ ድሮው ካልእ ኣንግል እዩ፣ ዲዛይን ካልእ ኣንግል እዩ፣ ኤክሰተራ ኤክሰተራ ክሳብ ሄልፕ፣ ሄልፕ ከዓ ሓገዝ ማለት እዩ። እንደገና ኣብ ርእሲኡ እንታይ ክንርኢ እስከ ደልየ ኣለኹ? ከም ትሪእዋ ዘለኹም ናይ ኣሲስታንስ ናይ ፓወርፖይንት ወይ ድማ ናይ ማይክሮሶፍት ኣላ ኣብዚ። ድሕር ደኣ ዝኾነ ነገር ደሊና ሰርች ክንብል ንኽእል ኢና። ኣብኣ መጺና ንኣብነት ክሊክ ንገብር፣ እቲ ዘድልየና ንጽሕፎ፣ ንሳ ትሕግዘና ማለት እዩ። ካብኡ ሓሊፍና ከዓ እንታይ ክርኢ ደልየ ኣለኹ? ኣብዚ ታሕቲ ትሪእዎ ዘለኹም ዝተወሰኑ ኣገደስቲ ነገራት ኣለዉ። ንሶም ከዓ እንታይ ደልና እዚ ትሪእዎ ዘለኹም እቲ ነዛ ንጽሕፈላ ዘለና ንኣብነት ንዓ ዙም ወይ ድማ ዲዝም እንድሕር ክንገብራ ደሊና ማለት ከነዕብዮን ክነንእሶ እንድሕር ደሊና ናብኣ ብምምጻእ ኢና። ንኣብነት ራይ ከምዚ ጌርና ነዕብዮ ነንእሶ ኤክሰተራ። ንሕና ብ50% ክንገድፋ ኢና። ሽዑ እንታይ ኣለና ብጀግኡ ኸ? ቀጺልና እታ ናይ መግለጺ መልክዕ ኣላ፣ ሽዑ ናይ መጽሓፍ መልክዕ ኣላ፣ ንኩሎም ነቶም ስላይድና ክንሪኦም ተደሊና ኣላ፣ ኤክሰተራ ኤክሰተራ ማለት እዩ። ኣብዚአን ሕጂ ንኣብነት እታ ናይ መግለጺ እንድሕር ደኣ ክሊክ ጌርና ከም ትሪእዋ ኣለኹም ናበይ ተብጽሓና? ክሊክ ምስ ገበርና ናብዚ ተምጻና። ወላ ሓደ ዝግለጽ ስለ ደይብልና ግን ብናጻ ገጽ እዩ ደሎ። ኣብ ዝመጽእ ክላስ ክንርኢ ኢና ብሓፈሻ። እንታይ ናይ መወዳእታ ከዓ ክንርኢ ደልየ ኣለኹ። ኣብዚ ታሕቲ ትርእይዎ ኣለኹም፣ ይቕሬታ። ኣብዚ ታሕቲ ከም ንሪኦ ዘለና፣ ክንደይ ገጽ ከም ዘለውና፣ እንታይ ቃል፣ ቋንቋ ከም ንጥቀም ዘለና፣ ኤክሰተራ ዘጠቓለለ ኣለና። እዚኦም እዮም እቶም ሓፈሻዊ ትዕዝብቲ ናይ ፓወርፖይንት ገጽ ምስ ከፈትና ማለት እዩ። ከምዚ ንሪኦ ዘለና። ኣብ ዝመጽእ ክላስ ከመይ ጌርና ሴቭን ክሬት ኒውን ኦፐንን ንብል ክንዕዘብ ኢና።